بسم الله والحمد لله والصلاة والسلام على رسول الله صلى الله عليه وسلم. ተግባራዊ ናይ ተጅዊድ ልምምድ ኣብ ሱረት ኣተካሱር። እቲ ቀንዲ ናይ ተጅዊድ ኣስተምህሮ እንወስዶ ካብ ሱረት ኣተካሱር ኣልመዱ ኣጠቢዒ፣ ኣብ ዝሓለፈ ግዜ እውን ዝገለጽናዮ ኣሊፍ ዋው ያእ፣ እዚኦም ኣልመዱ ጠቢዒ ዝበሃሉ፣ ከምኡ እውን ሕጊ ናይ ኑንን ናይ ሚም ሸዳ ዝኾና ማለት እዩ። ኣልኑኑ ወልሚሙ ኣልሙሸደደተይኒ ወይ ድማ ሓርፍ ልጉና ተባሂለን ዝፍለጣ ማለት እዩ። ከምኡ እውን ሕሩፍ ኣልኢዝሃር ክንምልከት ኢና። መዱ ጠቢዒ፣ ተፈጥራዊ መስሓቢ፣ ኣብ ዝሓለፈ ግዜ ከም ዝገለጽናዮ ኩሉ ግዜ ቅድሚ ኣሊፍ ሱክና ፈትሓ ክመጽእ ከሎ ማለት እዩ። ንምሳሌ እንተተመልኪትና ኣልሃኩሙ ኣብ ዝበለት ኣሊፍ ኣላ፣ ቅድሚኣ ሃእ ፈትሓ መጽያ። ስለዚ እዛ ሃእ ምቕዳር ሓረከተይን፣ ሓደ ክልተ ኢልና ብኣጻብዕትና ክንፈቅድ ዝወስደልና ግዜ ክንስሕባ ይግብኣና። ስለዚ ኣልሃኩሙ ንብላ ማለት እዩ። ከምኡ እውን ኣተካሱር፣ ተካ ዝበለት እታ ካፍ እውን ክንስሕባ ይግብኣና። ፈትሓ ኮይና ብድሕሪኣ ኣሊፍ መጽያ ኣላ። ሓታ ዝበለት እውን ንእሽተይ ኣሊፍ ይገብሩላ ኣብዚ፣ ንሳ እውን ናይ ኣሊፍ መስሓቢ ከም ዝኾነት ማለት እዩ። ኣልመቃቢር፣ መቃ ዝበለት ድማ ኣልቃፍ፣ ቃፍ ድማ እንታይ ኣላታ? ፈትሓ ኮይና ኣሊፍ ድማ መጽያ ኣላ ማለት እዩ። ከምኡ እውን ቅድሚ ዋው ሱክና ዶማ ክመጽእ ከሎ፣ ምሳሌ እንተርኢና ታዕለሙን ኣብ ዝበለት ሚም ዶማ ወይ ድማ ሩፍዓ መጽያ፣ ወዋው ሳኪና ድማ ብድሕሪኣ መጽያ ኣላ። ስለዚ ዋው ሳኪና ቅድሚኣ ሩፍዓ ክመጽእ ከሎ ታዕለሙን ኢልና እታ ሚም ንስሕባ ማለት እዩ። ቅድሚ ያእ ሱክና ከስራ ክመጽእ ከሎ ወይ ኪፍዳ ክመጽእ ከሎ፣ ምሳሌ እንተርኢና ያእ ኣለና ኣብዚ ሱክና፣ ቅድሚኣ ቃፍ እንታይ መጽያ? ከስራ ወይ ኪፍዳ መጽያ። ስለዚ ኣልየቂን ኢልና እታ ቃፍ ንስሕባ፣ ኣልጀሒም ኢልና እታ ሓእ ንስሕባ፣ ኣነዒም፣ ዓኒ ነዒም ዝበለት እውን ክትሰሓብ ኣለዋ ማለት እዩ። ስለዚ መዱ ጠቢዒ ኣሊፍ፣ ዋው፣ ያእ፣ እዚኣተን መስሓቢ ኩሉ ግዜ ኣብ ተጅዊድ ክንቀርአን ከለና ብተግባራዊ ጌርና ክንስሕበን ይግብኣና ማለት እዩ። ስለዚ ኣብ ሱረት ኣተካሱር ኣብ ምቕራእ ክንኣቱ ከለና እታ መብዛሕትኡ ሰብ ዝጋገያ እንታይ ኣላ? ነታ ካፍ ሸዳ ገይሮም ይቕርእዋ። ማለት ኣልሃኩሙ ተካሱር ይብሉ። ተካ፣ ተካ ዝበሃል ግን ኣቦይ ተካ ኣብዚ ወላ ሓንቲ የለውን። እዚ እንታይ እዩ? ተካሱር። ስለዚ ክትከውን ዘለዋ እንታይ እያ? እታ ታእ ሸዳ ትኸውን፣ እታ ካፍ ግን ፈኳስ ትኸውን። ኣልሃኩሙ ተካሱር። ስለዚ እታ ዝበለጸት መንገዲ እንታይ እያ? ካብ ሚም ናብ ታእ ሸዳ ክንከይድ ኣለና። ከመይ? ኣልሃኩሙተ፣ ኣልሃኩሙተ፣ ኣልሃኩሙት ተካሱር። ስለዚ ኣብታ ታእ እንድሕር ደኣ ጽቡቕ ጌርና ጸቒጥናያ ወይ ድማ እንድሕር ደኣ ቁሩብ ኣብኣ ዝያዳ ሸዲድናያ፣ ስለዚ ኣብታ ካፍ ፈኳስ ክንገብራ ክትቀለልና እያ። ግን እንድሕር ደኣ ኣልሃኩም ተካ ኢልናያ፣ ግን ነታ ታእ እንድሕር ደኣ ኣፍኩስ ኣቢልናያ፣ እታ ካእ ከም ሸዳ ንክንገብራ ከተገድደና እያ። ስለዚ ክትከውን ዘለዋ እንታይ እዚኣ? ኣልሃኩም ተካሱር። ሶ ተካሱር ደኣ እምበር ተካሲ እዚኣ ኣይኮነትን። ኢንሻኣላህ ከነስተባህለላ ዘለና። ካልእ እንመሃሮ ኣብ ሱረት ኣተካሱር እንታይ እዩ? ሚም ሸዳ ወይ ድማ ኑን ሸዳ ክኸውን ከሎ ኩሉ ግዜ ሸዳ ንገብሮም፣ ወጉና ምቕዳር ሓረከተይን ድማ ንገብረሎም። ከመይ? ሸዳ ንገብሮም ወብተወሳኺ ድማ ድብል ድምፂ ሓደ ክልተ ኢልና ክንፈቅድ ዝወስደልና ግዜ ጉና ክንገብረሎም ኣለና ማለት እዩ። ምሳሌ እንተወሲድና ثم كلا سوف تعلمون። ስለዚ ثم كلا سوف تعلمون ኣይኮነን። لترون الجحيم ኣይኮነን ክኸውን ዘሎ፣ لترون الجحيم፣ لترون። ኣብታ ኑን ሸዳ ንገብር፣ ወጉና ድማ ክንገብረላ ኣለና። ሓደ ሓደ ግዜ ለተረውና፣ ለተረኡና ኢሉ ሰብ ዝቐርእ ኣሎ። ለተረኡና ግን የለን፣ ኣሊፍ የለን። ክኸውን ዘለዋ እንታይ? ለተረውና፣ ለተረውና ወይ እውን ለተረውና እውን ኣይኮነን። ምኽንያቱ ዋው ወላ ሓንቲ ብድሕሪኣ ዋው መስሓቢ የብላን። ስለዚ ክትከውን እንተለዋ እንታይ እያ? ለተረውና። እታ ላም ድማ መስሓቢት የብላን። ስለዚ ላ ተራውና እውን ኣይኮነትን፣ ወይ ላ ቱስኣሉና እውን ኣይኮነትን። እንታይ ደኣ? ለተረውነል ጀሒም ለቱስኣሉነ። ስለዚ እታ ላም ኣስተባህሉላ መስሓቢት የብላን። ምኽንያቱ ለቱስኣሉና እንታይ እዩ? ናይ ግድን ክትሕተቱ ኢኹም። ናይ መረጋገፂ ክኸውን ከሎ ግን እንድሕር ደኣ ብመዲ ጌርና ስሒብና እንተ ደኣ ላ ቱስኣሉና እንተ ኢልና እንታይ ይኸውን? ብኣንጻር ይኸውን፣ ኣይትሕተቱን ኢኹም ዓይነት ይኸውን። ምኽንያቱ ላ እንታይ እዩ? ኩሉ ግዜ ነቲ ነገር ይነፍዮ ኣሎ ማለት ኣይፋልን ዓይነት ትርጉም ስለ ዝህቦ። ስለዚ ተመልከቱ ከመይ እቲ ተጅዊድ ትኽክል ኣቀራርኣ ዘይምቕራእ ናይ ትርጉም ለውጢ ከስዕብ ከም ዝኽእል ካብዚ ክንምልከት ንኽእል። ስለዚ ኩሉ ግዜ ሚም ሸዳ፣ ኑን ሸዳ ክትከውን ከላ ሸዳ ንገብራ፣ ወጉና ድማ ንገብረላ፣ ዝግታ ንገብር ድብል ድምፂ ማለት። ስለዚ ثم لتسألن እዩ ክኸውን ዘለዎ ማለት እዩ። ካልእ ኣብ ዝሓለፈ ግዜ እውን ዝገለጽና እንደገና ከም መዘኻኸሪ እንታይ ከነምጽኦ ኢና? ሕሩፍ ኣልኢዝሃር እንታይ ማለት እዩ? ኩሉ ግዜ ድሕሪ ኑን ሱክና ወይ ተንዊን እንተ ደኣ ሓደ ካብቶም ሕሩፍ ኣልኢዝሃር ዝበሃሉ ከምኡ እውን ናይ ጎሮሮ ፊደላት ዝበሃሉ፣ ንምንታይ? ካብ ጎሮሮ ስለ ዝወፁ። ተመልከትዎን ሕጂ በሉ፣ ኣእ በሉ፣ ኣህ በሉ፣ ኣዕ፣ ኣሕ፣ ኣው፣ ኣኽ ኢልኩም እንተ ደኣ ኣቢልኩም ኣበይ እቲ ድምፂ ዘዕርፍ እንድሕር ተባሂሉ ኩለን ኣብ ጎሮሮ እየን። ኣብ ጎሮሮ ኮይነን ሰለስተ ዓይነት እውን ቦታታት ኣለወን። ኣስተባሂልኩምና እንድሕር ኮንኩም ኣሊፍ ኣዝያ ዝረሓቐት ካብ ኣፍ እያ፣ ዓይንን ሓእ ማእከላዊ እየን፣ ገይን ኻእ ድማ ከዓ ዝቐረበ ናብ ኣፍ። ሰለስተ መዳያት ኣለዎ። ስለዚ እዚኦም ሽዱሽተ እንታይ ይበሃሉ? ሕሩፍ ኣልኢዝሃር። ስለዚ ኩሉ ግዜ ድሕሪ ኑን ሱክና ወተንዊን ሓደ ካብዞም ሽዱሽተ እንተ ደኣ መፂኡ ኢዝሃር ንገብሮ። እንታይ ማለት እዩ? ነቲ ኑን ብዘይ ቁና ከም ዘለዎ ንቆርኦ ማለት እዩ። ስለዚ ኣብ ሱረት ተካሱር ኢዝሃር ኣበይ ኣላትና? ተመልከትዋ። የውመኢዝን ተንዊን መፅያ፣ ክልተ ኪፍደተይን መፅያ። ድሕሪኣ እንታይ መፅያ? ዓይን። ዓይን ድማ ሕሩፍ ኣልኢዝሃር ስለ ዝኾነት ነታ የውመኢዝን ከም ዘላታ ንቐርኣ ማለት የውመኢዝን ዓኒ ነዒም ኢልና ንቐርኣ ማለት እዩ። ስለዚ እዚ ሕጂ ዝወሰድናዮ ናይ ተጅዊድ ኣስተምህሮ ኣብ ተግባር ኣውዒልና እስኪ ንሱረት ኣተካሱር ብተጅዊድ ንቕርኣያ። بسم الله الرحمن الرحيم. ألهاكم التكاثر حتى زرتم المقابر. ሓታ እውን ሸዳ ኣላታ። حتى زرتم المقابر. كلا سوف تعلمون. ثم كلا سوف تعلمون. كلا لو تعلمون علم اليقين لترون الجحيم. ثم لترونها عين اليقين. ثم لتسألن يومئذ عن النعيم. النعيم እውን ሸዳ ኣላታ። عن النعيم.